سلامن ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ኣብ ደቂ ኣንስትዮ ኣብ እዋን ፆታዊ ርክብ ቃንዛ ንኽስምዐን ዝገብሩ ዝተፈላለዩ ኮንዲሽናት ኣለዉ። እዞም ፀገማት ዘጋጥሙ ምስ ናይ ብልዕቲ ምድራቕ ቅብኣት ፈሳሲ ምስኣን ዝመፁ እዮም። ነዚ ምድራቕ ራሕሲ ቅብኣት ናይ ምስኣን ፀገም ኣጥፊእኽን ዝበለፀ ናቹራል ዝኾነ ብሉፅ ኣዕጋባይ ፆታዊ ርክብ ንኽትፈፅሙ ዝሕግዘኩም ራሕሲ ንኽተፍልፍላ ዝሕግዘክን ሓደ ኣገደስቲ ሓሳባት ክሕብረልኩም እየ። ነዞም ሓሳባት ምፍላጥኩም ዝጠቕመኩም እንታይ እዩ? እታ ጓል ኣንስተይቲ ፆታዊ ርክብ ኣብ ትፍፅሙሉ ግዜ ቃንዛ ንኸይስምዓን እቲ ወዲ ንመትሉ ብቐሊሉ እንዳውፅአን እንዳኣተወን ናብ ብሉፅ ዕግበት ንኽተብፅሓ ስለ ዝሕግዝን ብደንቢ ክትከታተሉኒ ይሓትት። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ከምለስ። ምስ ናይ ደቂ ኣንስትዮ ብልዕቲ ምድራቕ ተታሒዙ ቀዲሙ ዝለዓል እቲ ቀዳማይ ነገር ኣንደር ፕሮዳክሽን እዩ። ኣንደር ፕሮዳክሽን ማለት ሓንቲ ጓል ኣንስተይቲ ናቹራሊ ብልዕታ ራሕሲ ዘይብሉ ዝደረቐ ክኸውን ይኽእል እዩ። ኣብ ውሽጢ ብልዕታ ዘሎ ቅብኣት ወይ ድማ ፈሳሲ ዘፍልፍል ግላንድ ኣሎ። እዚ ግላንድ ዝደኸመ ኣብ ዝኾነሉ ግዜ ፕሮዳክሽኑ ኣብ ዝቕንሰሉ ግዜ እታ ጓል ኣንስተይቲ ቅድሚ ፆታዊ ርክብ ዋላ ብዙሕ ነገር እንተተገበረላ እውን ናይ ምፍልፋል ዓቕሚ ስለ ዘይህልዎ ኣብ እዋን ፆታዊ ርክብ ከቢድ ቃንዛ ከጋጥማ ይኽእል እዩ። ስለዝኾነ ነዚ ፀገም ክትፈትሓ እንተደሊኽን ናቹራል ተፈጥራዊ ዝኾኑ ሉብሪካንት ኣለዉ። እቲ ቀዳማይ ድማ ኦሊቭ ኦይል ዝበሃል ናይ ምግቢ ወይ ድማ ናይ ጨጉሪ ቅብኣት ኣሎ። ነዚ እንተትጥቀማ ኖርማል እዩ። ብናይ ብልዕቲ ምድራቕ ከጋጥመክን ዝኽእል ናይ ፆታዊ ርክብ ቃንዛ ከጥፈአልክን እውን ይኽእል እዩ። ኣብ እዋን ፆታዊ ርክብ ኣብ ናይ ትወዲ መትሎን ኣብ ብልዕትኽን ድማ ቁሩብ 10 ሴንቲሜትር ዝኸውን እትው ኢልክን ብምቕባእ ፆታዊ ርክብ ኣብ ትፍፅሙሉ ግዜ ነቲ ቃንዛ ክትቀንሳ ትኽእል ኣይኽን። ኣብ መበል ካልኣይ ንሪኦ ምስ ናይ ብልዕቲ ምድራቕ ተታሒዙ ክለዓል ዘለዎ ሓሳብ ድማ ንፎርፕለይ ግዜ ዘይምሃብን ወይ ድማ ዝነኣሰ ግዜ ምሃብ እዩ። ፎርፕለይ ማለት እውን ቅድሚ ፆታዊ ርክብ ዝፍፀም ምስዕዓም፣ ምትሕስሳይ፣ ምንኽኻእ ፎርፕለይ ንብሎ። ነዞም ነገራት እዚኦም ንነዊሕ ደቓይቕ ኣብ ትፍፅሙሉ ግዜ ብልዕትኽን ራሕሲ የፍልፍል እዩ። ስለዝኾነ ቅድሚ ፆታዊ ርክብ ኣብ ትሰዓዓምሉ፣ ኣብ ትተሓሳሰይሉ፣ ኣብ ትነኻኽእሉ ግዜ ብልዕትኽን ራሕሲ የፍልፍል እዩ። ኣብዚ ግዜ ቃንዛ ዘይብሉ ኣዕጋባይ ፆታዊ ርክብ ክትፍፅሙ ዝሕግዘኩም እዩ። ስለዝኾነ ንፎርፕለይ ነዊሕ ደቓይቕ ቅድሚ ፆታዊ ርክብ ግድን ክትህብዎ ኣለኩም። ኣብ መበል ሳልሳይ ንሪኦ ብልዕቲ ደቂ ኣንስትዮ ራሕሲ ከይህልዎ ዝገብር ድማ ናይ ይስት ኢንፌክሽን እዩ። ናይ ይስት ኢንፌክሽን ብብዙሓት ኣጋጣሚታት ክለዓል ይኽእል እዩ። ብፍላይ ብጉድለት ንፅህና ምስ ብዙሓት ደቂ ተባዕትዮ ፆታዊ ርክብ ምፍፃም እውን ብይስት ኢንፌክሽን ናይ ምቅላዕ ዕድልክን የስፍሖ እዩ። ይስት ኢንፌክሽን ሓንቲ ጓል ኣንስተይቲ ከጋጥማ እንተሎ ኣብ ውሽጢ ብልዕታ ዘሎ ናቹራሊ ዝፍልፈል ፈሳሲ ብቐሊሉ ክደርቕ ይገብሮ እዩ። ይስት ኢንፌክሽን ከም ዘለክን ክትፈልጣ ትኽእላ ድማ ኣብ ብልዕትኽን ውሽጣዊ ክፋል ናይ ምሕኻኽ ስምዒት ዝስምዐክን እንተኾይኑ እዩ። ብውሽጣዊ ክፋል ብልዕትኽን ዘሕከክን እንተኾይኑ ቀልጢፍክን ተመርሚርክን ንይስት ኢንፌክሽን ዝኾኑ መድሓኒታት ብምውሳድ ነዚ ፀገም ክትፈትሓ ትኽእላ ኢኽን። እንተዘይኮይኑ ግና ኣብ ሰዓትክን ዘይትሕከማ እንተኾይንክን ብልዕትኽን ራሕሲ ምፍልፋል እስካብ ዝኣብዮ ብምብፃሕ ብልዕትኽን ዝደረቐ ንኽኸውን ብምግባር ብሰንኪ ቃንዛ ፆታዊ ርክብ ምፍፃም እስካብ ዘፅለአክን ክትበፅሓ ትኽእላ ኢኽን። ስለዝኾነ ናይ ምቅፃል ናይ ምሕኻኽ ስምዒት ኣብ ብልዕትኽን ኣብ ዝስምዐክን ግዜ እንተተኻኢሉ ቀልጢፍክን ናይ ሽንቲ ምርመራ ጌርክን ነቲ ፀገም ብምፍላጥ መፍትሒ ምርካብ ዝበለፀ ዝምረፅ እዩ። ኣብ መበል ራብዓይ ንሪኦ ጡብ ኣብ ተጥዋሉ ግዜ ዘጋጥም ናይ ብልዕቲ ምድራቕ እዩ። ምጥባው ደው ኣብ ተብላሉ ግዜ ናብ ቦትኡ እንዳተመለሰ ክመፅእ እዩ። ጡብ ኣብ ተጥባሉ ግዜ ብልዕትኽን ዝደርቕ እንተኾይኑ ተፈጥራዊ ዝኾኑ ሉብሪካንት ከምቲ ቅድም ኢለ ዝሓበርክዎ ኦሊቭ ኦይል ተጠቒምክን ንግዚኡ ፆታዊ ርክብ ክትፍፅማሉ ትኽእላ ኢኽን።
ኣብ መበል 5 ንሪኦ ድማ ፕሪሞኖፓውዝ ንብሎ እዩ። ዕድመኽን ናብ 45 ከባቢ ክበፅሕ እንተሎ ናቹራሊ ፈሳሲ ዘፍልፍል ሆርሞን ናይ ምድራቕ ጠባይ ስለ ዘርኢ ብቐሊሉ ከፍልፍል ስለ ዘይኽእል ናይ ብልዕትኽን ምድራቕ ከጋጥመክን ይኽእል እዩ። ነዚ እውን ከምቲ ቅድም ኢለ ዝሓበርክዎ ንኦሊቭ ኦይል ተጠቒምክን ንግዚኡ ነዚ ፀገም ክትፈትሕኦ ትኽእል ኢኽን። ኣብ መበል 6 ንሪኦ ድማ በርዝ ኮንትሮል ወይ ድማ ናይ ጥንሲ መከላኸሊ ትጥቀማ እንተኮይንክን እዩ። ኣብ ብልዕትኽን ከባቢ ዘሎ ናይ ፈሳሲ ፕሮዳክሽን የቕንሶ እዩ። በርዝ ኮንትሮል ወይ ድማ ናይ ጥንሲ መከላኸሊ ከተወስዳ እንተለኽን ሆርሞናል ቼንጅ ከም ዘጋጥም ዝፍለጥ እዩ። ብፍላይ ኣብ እዋን ወርሓዊ ፅግያት ናይ ምዝንጋዕን ቃንዛ ከጋጥም ከም ዝኽእል ዝፍለጥ እዩ። ምስ እዚ ተታሒዙ ድማ ነዞም ናይ ጥንሲ መከላኸሊ ምጥቃም ተታሒዙ ኣብ ብልዕትኽን ከባቢ ዘሎ ፈሳሲ ዘፍልፍል ግላንድ እውን ስለ ዝዳኸም ሕዚ እውን እንተኾነ ናቹራል ዝኾነ ኦሊቭ ኦይል ሉብሪካንት ክትጥቀማ ትኽእል ኢኽን። ካብዚ ብተወሳኺ እውን ንፎርፕሌይ ነዊሕ ግዜ ቅድሚ ፆታዊ ርክብ ብምሃብ ነዚ ነገር ክተመዓራርዮ ትኽእል ኢኽን። ኣብ መበል 7 ናይ መወዳእታ ንሪኦ ምስ ናይ ብልዕትኽን ራሕሲ ዝተተሓዘ ነገር ድማ ሽጋራ ምትካኽ እዩ። ሽጋራ ምትካኽ ኣብ ሰውነትና እንዘሎ ብለድ ሰርኩሌሽን ከም ዘዳኽሞ ዝፍለጥ እዩ። እኹል ደም ናብ ብልዕትኽን ኣብ ዘይበፅሐሉ ግዜ ድማ እዚ ከባቢ እዚ ስለ ዝደርቕ ኣብ እዋን ፆታዊ ርክብ ቃንዛ የስዕበልክን እዩ። ስለዚ ሽጋራ ምትካኽ ብልዕትኽን ክደርቕ ብምግባር ኣብ እዋን ፆታዊ ርክብ ከቢድ ቃንዛ ከስዕበልክን ዝኽእል እዩ። ምስ እዚ ተታሒዙ ክለዓል ዘለዎ ጓል ኣንስተይቲ ክትጭንቕ እንተላ ዝኾነ ይኹን ሉብሪካንት ዋላ እንተትጠቐመት ኢቭን እውን ንነዊሕ ደቃይቕ ፎርፕሌይ እንተገበርኩም እዚ ማለት ዋላ ንነዊሕ ደቃይቕ እንተትሰዓምኩም እንተተሓሳሰኹም እውን ኣብ እዋን ፆታዊ ርክብ ብልዕታ ኮንትራክት ስለ ዝገብር ምንም ዓይነት ናይ ፆታዊ ርክብ ድሌት ኣይህልዋን። ምስ እዚ ተታሒዙ ድማ ከቢድ ቃንዛ እውን ከስዕበላ ይኽእል እዩ። ስለዝኾነ ሪላክስ ኮይንክን ኣብ ዝጠዓመክን ግዜ ጥራሕ ፆታዊ ርክብ ብምፍፃም ዕግበት ክትረኽባ ትኽእል ኢኽን። ኣብ መወዳእታ ክለዓል ዘለዎ ሓንቲ ጓል ኣንስተይቲ ብልዕታ ራሕሲ የብሉን እንተኢልና ናይ ፆታዊ ርክብ ስምዒታ እውን ኣይለዓልን ናብ ዝብል ኮንክሉዥን ክንኣቱ ንኽእል ኢና። ምክንያቱ እንታይ እዩ? ናይ ፆታዊ ርክብ ስምዒታ ኣብ ዝለዓለሉ ግዜ እዞም ፈሳሲ ዘፍልፍሉ ግላንድ ንቕሕ ኢሎም ፈሳሲ ከፈልፍሉ ይኽእሉ እዮም። ናይ ፆታዊ ርክብ ስምዒታ ኣብ ዘይተለዓለሉ ግዜ ድማ እዞም ግላንድ ኣክቲቭ ስለ ዘይኾኑ እንተተኻኢሉ ቅድሚ ፆታዊ ርክብ ዝፍፀም ፎርፕሌይ ምስዕዓም ምትሕስሳይ ምንኽኻእ ማለት እዩ። ነዊሕ ግዜ ሂብኩም እንተትፍፅምዎ ዝበለፀ ኣዕጋባይ ብሉፅ ፆታዊ ርክብ ንክተሕልፉ ዝሕግዘኩም እዩ። ነዚ እውን ክትፍፅምዎ ክሕብረልኩም ይደሊ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ስድራ ንክትኮኑን ክተተባብዑናን ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም የተረስዑ ሓሳብ ሪኢቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ሪኢቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና። ያኔለ